ኣብ ከተማ መቐለ ትግራይ ሓያል ድምፂ ነጣዊ ተሰሚዑ ዝኸበርኩም ተኸታተልትና ሕጂ ድማ ብዛዕባ ኣብ ክልል ትግራይ ዝተፈጸመ ሓያል ድምፂ ነጣዊ ሒዘልኩም መፅለኹ ሰናይ ምክትታል ኣብታ ብሰንኪ ኣድማ ገለ ኣባላት ሓይልታት ትግራይ ኣብ ወጥሪ እትርከብ ከተማ መቐለ ሎሚ ሐሙስ ሓያል ነጣዊ ተሰሚዑ ጠንቂ ናይቲ ካብ ውሽጢ ሓወልቲ ሰማዕታት ትግራይ ዝተሰምዐ ነጣዊ እንታይ ምዃኑ ዛጊት ብንጹር ኣይተገልጸን። በቲ መፈንጃር ኣብ ሰብ ዝበፅሕ ሓደጋ ከምዘየለ ጋዜጠኛ ቢቢሲ ኣብቲ ቦታ ተረኺቡ ኣረጋጊጹሎም። ሎሚ ንግሆ ኣባላት ሓይሊ ጸጥታ ትግራይ መሃያን ካልእ ደገፍን ደንጉና ብዝብል ምስ ዕጥቆም ንህንፃ ግዝያዊ ምምሕዳር ትግራይ ከቢቦም ነይሮም ተባሂሉ እቶም ዕጡቃት ከላሽን ኮፍን ዶሽካን ዝርከቦ ሙሉእ ዕጥቂ ሒዞም ካብ ርሑቕ ከባቢታት ምምፅኦም ቢቢሲ ኣረጋጊጹ። ብሰንኪ እቲ ኩነታት ድማ ናብ ቤት ጽሕፈት ግዝያዊ ምምሕዳር ትግራይ ዘምርሕ መንገዲ ተዓፅዩ ኣርፊዱ ናይ ቀረባ ኣዘዝቶም ከዘራርቦም እኳ እንተፈተኑ እቶም ላዕለዎት ኣዘዝቲ ይምፅኡልና ከም ዝበሉ እውን ምንጭታት ሓቢሮም። ድሒሩ ምስ ሓላፊ ቢሮ ሰላምን ጸጥታን ትግራይ ጀነራል ፍስሓ ኪዳኑ ከምኡውን ምክትል ፕሬዚደንት ግዝያዊ ምምሕዳር ትግራይ ኣይተ ኣማኑኤል ኣሰፋን ካልኦት ኣዘዝቲ ሰራዊትን ተራዳዲኦም እቲ ተዓፅዩ ዘርፈደ መንገዲ ኣጋፋዱስ ተኸፊቱ። ብሰንኪቲ ሕጂ ኣብቲ ከባቢ ተፈጢሩ ዘሎ ወጥሪ ነቲ ኩነታት ንምህዳእ ፖሊስ ዝርከብዎም ሓይልታት ጸጥታ ንትካላት ቴሌቪዥን ትግራይን ድምፂ ወያነ ትግራይን ንምክልኻል ኣብ ሓለዋ ይርከቡ። እቶም ኣድማ ከካይዱ ዘርፈዱ ኣባላት ሓይልታት ጸጥታ ትግራይ ንሰራሕተኛታት ድምፂ ወያነ ትግራይ ካብቲ ትካል ውፅኡ ስለ ዝበልዎም ፈነወ ድምፂ ወያነ ንኣስታት 2 ሰዓት ተቋሪፁ ምንባሩን ኣጋ ግዜ ከም ዝጀመረን ካብ ሰራሕተኛታት እቲ ትካል ዝተረኽበ ሓበሬታ የረድእ። ነበርቲ ከተማ መቐለ ተረጋጊኦም ልሙድ መዓልታዊ ዋኒኖም ይፍጽሙ እኳ እንተሃለዉ ኣብቲ ኣድማ ዝተገብረሉ ከባቢ ዝነብሩ ሰባት ግን ኣብ ከቢድ ሻቅሎት ይርከቡ። መንግስቲ ፌደራል ዝሃቦ ባጀት ተቋሪፁ ይበሃል ኣሎ። ናብ ክልል ትግራይ ዳርጋ ንኣስታት 2 ኣዋርሕ ዝመፀ ባጀት ከምዘየለ ሓላፊት ቢሮ ኮሚሽን ፕላን ትግራይ ወይዘሮ ሃንሳ ተኽላይ ንቢቢሲ ትግርኛ ሓቢራ። እዚ ዝኸውን ዘሎ ንውዕል ፕሪቶርያ ናብ ሓደጋ ይእቱ ኣሎ ተባሂሉ ዝንገረሉ ኣብ መንጎ ማእከላይ መንግስትን ሕወሓትን ዝረአ ዘሎ ፖለቲካዊ ውጥጥ ናብ ግጭት ከየምርሕ ኣብ ዝስግኣሉ ዘሎ እዋን እዩ። ከምኡ ድማ ናብቲ ክልል እኹል ነዳዲ ይኸይድ ከምዘየሎን ኣብ ሓፈሻዊ ምንቅስቓስ እቲ ክልል ቅልውላው የስዕብ ከምዘሎን ቢቢሲ ትግርኛ ዘዘራረቦም ሰብ መዚ እቲ ክልል ይገልጹ። ካብቲ ጠጠው ኢሉ ዘሎ ባጀት 844 ሚልዮን ካፒታል ባጀት እናተባህለ ዝፅዋዕ መንግስቲ እቲ ክልል ብሓዳርነት ዘሕደሮ ገንዘብ መንግስቲ ፌደራል ድሕሪ ኩናት ትግራይ በብወርሑ ዝኽፈል ከኣቱ ከምዘይከኣለ ወይዘሮ ሃንሳ ተዛሪባ። ብሓፈሻ ኣብዛ ዓመት 2018 ንትግራይ ዝተመደበ 18.8 ቢልዮን ብር ጥሙር ባጀት ን12 ኣዋርሕ ተኻፊሉ ብብዝሒ ዝለኣኽ ዝነበረ ኮይኑ ካብ ወርሒ ጥቅምቲ ጀሚሩ ግን ጠጠው ኢሉ ከም ዘሎ ኣረዲኣ። ብወገን ፌደራል መንግስቲ ብዛዕባ ምቁራፅ ባጀት ትግራይ ዝምልከት ብወግዒ ዝወፅእ ሓበሬታ ዛግት የለን። ብመሰረት ብመንግስቲ ፌደራል ዝተገብረ ሓድሽ መምሕያሽ መሃያ ሰራሕተኛታት መንግስቲ 481 ሚልዮን ንወርሒ መስከረም ከም ዝተለኣኸ እንተኾነ ብምኽንያት እቲ ሰፊሕ ሓጓፍ መኽፋል ከም ዘይተኻእለ ገሊጹ። ርግጽ እዩ እቲ ክልላዊ መንግስቲ ቀዲሙ ንሕድሕድ ወረዳ ክንደይ እዩ ዘድሊ ኢሉ ከጽንዕ ነይርዎ። በዚ ምኽንያት ናይ ወርሒ መስከረም ተወሳኺ ተቐቢልና ግን ከይከፈልና ሓሊፍናዮ በቲ ነባር ኢና ከፊልናዮም እቲ ተወሳኺ ኣይተኸፍሎምን ብምባል ናይ ጥቅምትን መስከረምን ናይ 2 ወርሒ ብሓንሳብ ንምኽፋል መዲቦም ምንባሮም ተዛሪባ።
እንተኾነ እቲ ናይ ጥቅምቲ ከይመፀ ተሪፉ ሕጂ ድማ ሕዳር 23 በፂሕና ኣለና ዝመፅእ ነገር የለን ክሳብ 30 ኣብ ዘሎ ጠቕሊልና ርግፀኛ ምዃን ኣይከኣልን ነገር ግን ነቲ ሰራሕተኛ መህወኺ ንመንግስቲ እውን ናብ ሸቐሎት ኣእትይዎሎ ኢላ ብዕሊ ሓቲኩም ዶ ብዝብል ንዝቀረበላ ሕቶ እንትትመልስ እወ ሓቲትና ኢና ግን ምላሽ ኣይተረኽበን ኢላ ቢቢሲ ካብ ሚኒስተር ገንዘብ ፌደራል ምላሽ ንምርካብ ብስልክን ብመልእኽትን ዝገበሮ ፃዕሪ ኣይሰመረን بعلت 12 ጥቅምቲ 2018 ዓመተ ምህረት ግዕዝ ናብ ትግራይ ተላኢኹ ዝነበረ ልዕሊ 2 ቢልዮን ብር በብወርሒ ተኸፊሉ ዝስደድ ዓመታዊ ባጀት ዝዕረ ጌጋ ኣለዎ ብዝብል ካብ ሃገራዊ ባንኪ ኢትዮጵያ ክምለስ ሚኒስተር ገንዘብ ምሕታቱ ሓደ ደብዳቤ ኣብ ማሕበራዊ ሚድያ ተዘርጊሑ ነይሩ እቲ ደብዳቤ ሓቃዊ ከም ዝኾነ ቢቢሲ ዝረኸቦ ሓበሬታ የመልክት ወይዘሮ ሃንሳ ግን እቲ ደብዳቤ ከም ሃገራ ኣብ ማሕበራዊ ሚድያ ከም ዝረኣየቶ እቲ ክዕረ ተባሂሉ ዝተመልሰ ድማ ግልፂ ከም ዘይኮነ ብዕሊ ዝተገለጸሎም ነገር እውን ከም ዘይነበረ ኣብሪሃም እቲ ተላኢኹ ዝነበረ መጠን ስሕተት ኣለዎ ኢልና እውን ኣይተረዳእናን ዝበለት ሃንሳ ብሓፈሻ ብዛዕባ መንቀሊ እቲ ክልከላ ባጀት ብዝምልከት ካብ ምግማት ሓሊፋ እትብሎ ከም ዘይብላ ኣረዲኣም ኣብ ከቢድ ፀገም ኣለና ዝበለት ሓላፊት ቢሮ ኮሚሽን ፕላን ትግራይ ወይዘሮ ሃንሳ ተኽላይ ፕሬዚደንት ግዚያዊ ምምሕዳር ትግራይ ጀነራል ታደሰ ወረደ ኣብቲ ዝሓለፈ ሰንበት ኣብ ኣክሱም ዝተኸብረ ዓብይ በዓል ሕዳር ጽዮን ባጀት እቲ ክልል ይመጽእ ከም ዘየለ ብምግላጽ ናብ ካልእ ዙር ግጭት ከይተኣቱ ፃዕሪ ይግበር ከም ዘሎ ምዝራቡ ፀብጻባት ክልላዊ ሜድያታት ይሕብሩ ኣብቲ ሃይማኖታዊ በዓል ፖለቲካዊ ትሕዝቶ ዘለዎ መልእኽቲ ዘመሓላለፈ እቲ ፕሬዚደንት ባጀት ብዘይ መምጽኡ ወርሓዊ መሃያ እኳ ክንከፍለሉ ኣብ ዘይንኽእል ብርኪ በፂሕና ኣለና ኢሉ እዚ ዓመታዊ ባጀት ጠጠው ምባል ዛጊድ ዘብፅሖ ጉድኣት እንተሎ ብዝምልከት ዝተሓተተት ወይዘሮ ሃንሳ ከም ክልል እቶት ክንእክብ እንተዘይኮናውን ባጀት ወደይብካ እዩ ዝእከብ ሰራሕተኛ ኣዋፊርካ ከዓ ትእክቦ ካብ ፌደራል ድማ ዝተጸበናዮ ነይሩ ክንረክብ ኣይከኣልናን ባዕልና ክንእክቦ ኢልና ዝተለመናዮ ነይሩ ከምኡ ከይንገብር እውን ኣብ ከቢድ ፀገም ኢና ዘለና ክትብል ገሊፃ ካብ ወረዳ ናብ ወረዳ ካብ ከተማ ናብ ከተማ ፍልልያት ከም ዘለው ብምብራህ ገለ ዓበይቲ ከተማታት ከም በዓል ሽረ መቐለ ዓዲግራት ዝኣመሰላ ንግዚኡ ካብ ናይ ባዕላዊ ኣታዊ መሃያ ክኸፍላ ዝኽእላ እንትኾና እኳ ኣብ ከባቢአን ዝርከብ ወረዳታትን ገጠር ግን ጥርዓን ክሰምዓ ጀሚረን ከም ዘለዋ ሓቢራ በዚ ምኽንያት ድማ ገለ መንግስታዊ ግልጋሎት ተቋሪጹ ከም ዘሎን እዚ ናበይ ከምርሕ ከም ዝኽእል ዘለዋ ስግኣት ኣመልኪታ እቲ ፀገም ኣብ መላእ ትግራይ ክንፀባረቕ ጀሚሩ ከም ዘለውን ተዛሪባላ ብዛዕባ ባጀት ክልላት ብመሰረት ካብ ቤት ምኽሪ ፌደሬሽን ዝቐረበ ቀመር ክልላት ካብ ፌደራል መንግስታዊ ቀጣውን ዘይቀጣውን ዓመታዊ ባጀት ይረኽባየን ብተወሳኺ ብመሰረት ኣብታ ሃገር ዝግበር ለውጥን ውሳነ መንግስትን ፕሮጀክት ተኮር ዝኾነ ሓገዝን ድጎማን ካብ ማእከላይ መንግስቲ ክልኣኽ ልሙድ እዩ ኣብ ኢትዮጵያ ነተን ሓደሽቲ ኣብ ቀረባ እዋን ከም ክልል ዝቆማ ሓዊሱ ብሓፈሻ 12 ክልላትን 2 ፍሉይ ምምሕዳራትን ኣለዋም ብመሰረት ብዝሒ ህዝበንን ካልኦት መሰረታዊ ድልየታትን ዝግበር ቀመር ድማ ዓመታዊ ክፍፍል ባጀት ይግበር በዚ ኣገባብ ካብተን ልዑል ግብሪ ኣታዊ ዝገብራ ክልላት ሓንቲ ከም ዝኾነት ዝንገረላ ክልል ትግራይ ኣስታት 18.8 ቢልዮን ቀዋሚ ባጀት ከም ዝተመደበላ ካብ ማእከላይ መንግስቲ ዝወፅእ ሓበሬታ የመልክት ኣብ ፈለማ ሕዳር 2020 ኩናት ቅድሚ ምውልዑ ፌደራላዊ መንግስትን ብህወሓት ዝምራሕ ዝነበረ ክልላዊ መንግስትን ንሕድሕዶም ኣፍልጦ ብምንፋጎም
ባጀት ትግራይ ተቋሪጹ ምንባሩ ይዝከር። በመሰረት እቲ ብ2 ሕዳር 2022 ኣብ ፕሪቶሪያ ዝተፈረመ ቀዋሚ ምቁራጽ ተጻብኦታት ከኣ ኣብ 2023 ነታ ክልል ዝተመደበ ባጀት ዳግማይ ክሰጋገር ጀሚሩ። ኣብ መንጎ ክልቲኦም ወገናት ምትፍናንን ሰፊንሉ ኣብ ዘሎ እዋን ናብ ባጀታዊ ውጥጥ ምእታዎም ነቲ ወጥሪ ዘዕርክ ከይከውን ስግኣት ከም ዝፈጥር ይግመት። ዝኸበርኩም ተኸታተልትና ናይ ሕጂ ትሕዝቶና ኣብዚ ተፈጺሙሎ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናዩ።